በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ስድራ እግዚአብሔር እምላለም ትርከዙ ክርስቲያን በርባብ ሰበን ተጠበቅኩም ሰላም ለእግዚአብሔር ምስኩላትና ህዝብ ክርስቲያን ይሁን አሜን። እንኳን ድማ በሰላም መጻኹም በመጻል ኦሪት ዘፍጥረት ምዕራፍ 25 ክነንብብና ቅዱስ ቃሉ ክነንብብ ክንሰምዕ እግዚአብሔር አምላኽ ልቦናና ይኽፈተና። ናይ ልበና ሊድያ ዝኻፈተ እግዚአብሔር አምላኽ አሜን። አብርሃም ድማ መሊሱ ቅጥራ ዝስማ ሰበይቲ የእተዋ ንሳ ከዓ ንዝምራንን የቅሻን ሜዳንን ሚድያን ይባቀሽን ሻሓሽን ወለደትሉ የቅሻን ድማ ንሻባን ዳዴን ወለዳ ደቂ ዳዳን ከዓ አሽሩምን ሎጥሽም ለአሚምን እዮም። ደቂ ሚድያን ድማ ኤፋን አፌርን ሃኖክን አቢዳዕን ኤልዳዕን እዮም። እዚኣቶም ኩሎም ደቂ ቅጡራ እዮም። አብርሃም ድማ ኩሉ ዘለዎ ንይስሐቅ ሃቦ ነቶም ውሉድ ኣንስቲ ወሰኑ። ንአብርሃም ግና አብርሃም ህያባት ሂቡ ገና ብሂወት ከሎ ካብ ወዱ ይስሐቅ ንሸነኽ ምብራቅ ኣቢሉ ናብ ምድሪ ምብራቅ ሰደዶም። አብርሃም ዝነበሮ ዘመን ዓመታት ሂወቱ ከዓ እዚ እዩ 175 ዓመት። አብርሃም ድማ ጽቡቕ እርግና ኣሪጉ ዕድመ ጸጊቡ ትንፋሱ ወፀት ሞተ እውን ናብ ህዝቡ ከዓ ተኣከበ። ደቂ ይስሐቅ እስማዒልን ድማ ኣብታ ኣብ ግራት ኤፍሮን ወዲ ጸሓር ሄታዊ ኣብ መንጽር ምምሬ ዘላ በዓቲ ማቅጽላ ቀበርዎ። ኣብቲ አብርሃም ካብ ደቂ ሄት እተሸየጣ ግራት አብርሃምን ሰበይቱ ሳራ ንብኣ ተቐበሩ። ኮነ ድማ ድሕሪ ሞት አብርሃም ንወዱ ይስሐቅ ኣምላኽ ባረኾ። ይስሐቅ ከዓ ኣብ ብኤር ሓላይ ኡረይ ይቕመጥ ነበረ። ውሉድ እስማኤል ወዲ አብርሃም ኣጋር እታ ግብፃዊት ግዝእቲ ሳራ ንአብርሃም ዝወለደትሉ እዚ እዩ። ስማት ደቂ እስማኤል በብስሞም ወወለዶምን እዚ እዩ። በኽሪ ወዲ እስማኤል ንብዮት ድማ ቄዳር ዓድብልን ሚብሳምን ማሽማዕ ድማን ማሳን ሓዳርን ተማን የጡር ናፊሽን ቅድማ ከዓ እዚኣቶም ደቂ እስማኤል እዮም። እዚ ድማ እዩ ስሞም በብዓዶም በብሰፈሮም 12 መሳፍንቲ ንህዝቦም። ዓመታት ሂወት እስማኤል ድማ 137 ዓመት ኮነ። ትንፋስ ወፀት ሞተ ከዓ ናብ ህዝቡ ከዓ ተኣከበ። ካብ ሓዊላ ክሳዕ እታ ኣብ መንፅር ግብፂ ዘላ ሹር ቦታ ንኣሰር እትኣቱ ሰፈሮም ነበሩ። ኣብ መንፅር ኩሎም ኣሕዋቱ ሰፈረ። ወለደ ይስሐቅ ወዲ አብርሃም ድማ እዚ እዩ። አብርሃም ንይስሐቅ ወለደ። ይስሐቅ ድማ ንርብቃ ጓል ቤቱኤል እቲ ሰሪያዊ በዓል ጳዳን ኣራምን ሓብቲ ላባን እቲ ሰሪያዊ ሰበይቱ ከእትዋ ከሎ ወዲ 40 ዓመት ኮይኑ ነበረ። ይስሐቅ ድማ ሰበይቱ ርብቃ መኻን ነበረት እሞ እምንታ ንእግዚአብሔር ለመነ። እግዚአብሔር ከዓ ተለመኖ። ሰበይቱ ርብቃ ድማ ጠነሰት። እቶም ቆልዑ ከዓ ኣብ ማህፀን ይደፋፍኡ ነበሩ። ሽዑ ንሳ ከምዚ ካብ ኮነ ደኣ ንምንታይ እነብር ኣለኹ በለት። ንእግዚአብሔር ክትሓትት ድማ ኸደት። እግዚአብሔር ከዓ በለ ኣብ ማህፀንኪ 2 ህዝቢ ኣለዉ፣ ኣብ ከርስኺ እውን 2 ህዝቢ ክፈላለዩ እዮም። እቲ ሓደ ህዝቢ ካብቲ ካሊእ ህዝቢ ክብርትዕ እዩ። እቲ ዓብይ ነቲ ንእሽተን ክግዛእ እዩ። ክትወልድ ኣዋርሕ ምስ በፅሐ ድማ እኒሆ ኣብ ማህፀና ማናቱ ነበሩ። እቲ ቅድም ዝወፀ ቀይሕ ኩልንትንኡ ከዓ ፀጉሪ ማቅ ዝመስል ነበረ።
ስሙኻ ኤሳው አውፅኡሉ ብድሕሪ እዚ ድማ ሓወፀ ኢዱ ከዓ ኩርኩሩ ኤሳው ሒዙ ነበረት ስሙ ድማ ያዕቆብ ተባሃለ። ንሳ ክትወልዶም ከላ ከዓ ይስሐቅ ወዲ ሳሳ 60 ዓመት ኮይኑ ነበረ። እቶም ቆልዑ ድማ ዓበዩ። ኤሳው ሓድን ዝፈልጥ ስብኣይ መሮሮ ኮነ። ያዕቆብ ከዓ ኣብ ድኳን ዝነብር ህዱእ ስብኣይ ኮነ። ይስሐቅ ስጋ ሓድን መቂርዎ ነበረ እሞ ንኤሳው ይፈቱ ነበረ። ርብቃ ግና ንያዕቆብ ትፈቱ ነበረት። ያዕቆብ ፀብሒ ክሰርሕ ከሎ ኤሳው ደኺሙ ካብ መሮሮ ኣተወ። ሽዑ ኤሳው ያዕቆብ ደኺመ እየ እሞ በጃኻ ካብዚ ቀይሕ ፀብሒ የብልዕኒ በሎ። ስለዚ ስሙ ኤዶም ተባሃለ። ያዕቆብ ከዓ ሎሚ ብኩርናዕካ ሽጠለይ በሎ። ኤሳው ድማ ኒሆ ኣነ ክመውት ኢለ ኣለኹ እዛ ብኩርናኻ ንምንታይ እያ በሎ። ያዕቆብ ከዓ ሎሚ መሓለለይ በሎ እሞ መሓለሉ ብኩርናዑ እውን ንያዕቆብ ሸጠሉ። ያዕቆብ ድማ ንኤሳው እንጀራን ፀብሒን ብርስንን ገይሩ ሃቦ። ንሱ ድማ በሊዑ ሰትዩ እንተንስአ ከደውን ኤሳው ንብኩርንኡ ከምዚ ገይሩ ንዓቆ። ኣሚን። ኦሪት ዘፍጥረት ምዕራፍ 26 ብየካቲት ቀዳማይ ብዘበን አብርሃም ዝኾነ ጥሜት ኣብታ ሃገር ከሊእ ጥሜት ድማ ኮነ። ይስሐቅ ከዓ ናብ አቢሜሌክ ንጉስ ፍልስጤማውያን ናብ ጌራር ከደ። እግዚአብሔር ድማ ተረኣዮ በለእውን ናብ ግብፂ ኣይትውረድ ኣብታ ኣነ ዝብለካ ምድሪ ድማ ተቐመጥ። ኣብዛ ኩሉ ሃገር ንስኻ ንዘርእኻ ክበካ እየ እሞ ኣብዚ ምድሪ እዚ ስደተኛ ኮይንካ ተቐመጥ። ኣነ ከዓ ምሳኻ ክኸውን ክባረኸካ እየ። እቲ ነቦኻ ኣብርሃም ዝመሓልኩሉ ማሕላ ድማ ክቆሞ እየ። ኣብርሃም ቃለይ ስለ ዝሰምዐ እቲ ሓለዎ ኢሉ ዝኣዘዝክዎ ትእዛዘይ ስርዓታተይ ሕግታተይ ድማ ስለ ዝሓለዎ ንዘርእኻ ከም ከዋኽብቲ ሰማይ ከብዝሓ እየ። እዛ ኩሉ ሃገር እውን ንዘርእኻ ክህባ እየ። ህዝብታት ኩላ ምድሪ ድማ ብዘርእኻ ክባረኹ እዮም። ይስሐቅ ከዓ ኣብ ጌራር ተቐመጠ። ሰብእታ ቦታ ድማ ብዛዕባ ሰበይቲ ሓተትዎ ንስኻ ሓብተይ እያ በለ። ትርኢታ ጽቡቕ ነበረ እሞ ደቂ እዛ ቦታ እዚኣስ ብዛዕባ ርብቃ ከይቀትሉኒ ኢሉ ሰበይተይ እያ ምባል ፈርሐ። ኮነ ከዓ ሓያሎ ወርሓት ኣብኡ ምስ ተቐመጠ አቢሜሌክ ንጉስ ፍልስጤማውያን ብመስኮት ክጥምት ከሎ ኒሆ ድማ ይስሐቅ ምስ ሰበይቱ ርብቃን ክስሕቅ ረአየ። አቢሜሌክ ከዓ ንይስሐቅ ፀዊዑ ኒሆ ርግፅ ሰበይትኻ እያ ከመይ ደኣ ንሳ ሓብተይ እያ ዝበልካኒ በሎ። ይስሐቅ ከዓ ብዛዕባኻ ከይመውት ኢለ በሎ። አቢሜሌክ ድማ እዚ ዝገበርካና እንታይ እዩ? ሓደ ካብ ህዝቢ ምስ ሰበይትኻ ክድቅስ ቀሪቡ ነይሩ እዩ እሞ በደል መምፃእ ካልና ነርካ በለ። አቢሜሌክ ከዓ ንኩሉ ህዝቢ እዚ ሰብኣይ እዚ ወይ ንሰበይቲ ዝተንከየ ሞት ክመውት እዩ ኢለ ኣዘዘ። ይስሐቅ ድማ ኣብታ ምድሪ እቲኣ ዘርኢ በቲ ዓመት እቲኣ ከዓ 100 ካዕበት ረኺቡ። እግዚአብሔር ድማ ባረኾ። እቲ ሰብኣይ እቲ ከዓ ዓበየ። ኣዝዩ ከዓ ዓዚዝ ድማ እናወሰኸ ኸደ። ጥሪት ኣባጊዕ ጥሪት ሓን ብዙሕ ግዝኣት ነበርዎ። ፍልስጤማውያን ድማ ቆንዑ። ንሽዑ ፍልስጤማውያን ነቲ ግዝኣቱ ቦትኡ ብዘበን ኣቦኡ ኣብርሃም ዝኳዓትዎ ዒላታት ደበይዎ ሓመድ ከዓ መልእዎ። አቢሜሌክ ድማ ንይስሐቅ ካባና ኣዚኻ ሓይልካ ኢኻ እሞ ካባና ኪድ በሎ። ይስሐቅ ከዓ ካብኡ ከይዱ ኣብ ላስ ጌራር ሰፈረ። ኣብኡ ከዓ ተቐመጠ። ነቲ ብዘበን ኣቦኡ ኣብርሃም ዝኳዓትዎ ዒላታት ማይ ድማ ፍልስጤማውያን ብድሕሪ ሞት ኣብርሃም ዝደበይዎ ይስሐቅ መሊሱ ኳዓተ። ስሙ ድማ ኣቦኡ ዘውፅአሉ ስም ሰየመ። ግዝኣት ይስሐቅ ድማ ኣብቲ ላስ ኳዓተ። ኣብኡ ከዓ ፈልፋሊ ዒላ ማይ ረኸበ። ጓሰት ጌራር ከዓ ምስ ጓሰት ይስሐቅ እዚ ማይና እዩ ኢሎም ተባእሱ። ምስኡ ስለተባእሱ ድማ ስም እቲ ዒላ ዒስሐቅ ኣውፅኡሉ። ገሊእ ዒላ ከዓ ኳዓተ። ብዛዕባኡ እውን ተባእሱ እሞ ስሙ ሲጢና ኣውፅኡሉ። ካብኡ ድማ
ገዓዘ ካሊእ ዒላ እውን ክዓተብ ዛዕባኡ ግና ኣይተባእሱን። ሕጂስ እግዚኣብሔር ረኺቡና እዩ እሞ ኣብዚ ሃገር ክንፈሪ ኢና ኢሉ ከዓ ስሙ ረሓበት ኣውፅአሉ። ካብኡ ከዓ ንብኤር ሻብዕ ደየበ። ኣብታ ቦታ ለይቲቲኣ ድማ እግዚኣብሔር ተራእየ፣ ኣነ ኣምላኽ ኣቦኻ ኣብርሃም እየ፣ ኣነ ምሳኻ እየ እሞ ኣይትፍራሕ፣ ምእንቲ ኣብርሃም ባርያይ ኢለ ድማ ክባርኸካ ንዘርእኻ ከዓ ከብዝሖ እየ በሎ። ኣብኡ መሰውኢ ሰሪሑ ከዓ ብስም እግዚኣብሔር ተማህለለ። ኣብኡ እውን ድኳኑ ተኸለ። ግዝኣት ይስሐቅ ድማ ኣብኡ ዒላ ኳዓቱ። ኣቢሜሌክ ድማ ምስ ኣሕዛት ፈታዊን ፈኮል ሓለቓ ሰራዊትን ከዓ ካብ ጌራ ናብኡ ኸደ። ይስሐቅ ከዓ ጸሊእኹም ንሲ ካባኻትኩም ከዓ ሰጊድኩም ንምንታይ ደኣ መጺኹም ይበሎም። ንሳቶም ድማ በሉ እግዚኣብሔር ምሳኻ ከም ዘለ ረጊጽና ርኢና ኢና እሞ ከምቲ ንሕና ዘይተንኮናካ ጽቡቕ ጥራሕ ከም ዝገበርናካ ብሰላም ድማ ኣፋነናካ። ንስኻ ድማ ንኣና ክፉእ ኣይትገበርካናን። ንሕና ንስኻ ነንሕድሕድና ንመሓሓል ምሳኻ ከዓ ኺዳን ንእቶ በለ። ሕጂ ንስኻ ናይ እግዚኣብሔር ብሩኽ ኢኻ፣ ንሱ ከዓ ምሳሕ ገበረሎም እሞ በልዑ ሰተዩን። ንጽባሒቱ ንጉሆ ተንስኦም ድማ ነንሕድሕዶም ተመሓሓሉ። ይስሐቅ ከዓ ኣፋነዎም፣ ኣብኡ ድማ ብሰላም ከዱ። ኮነ ከዓ በታ መዓልቲ እቲኣ ግዜ ይስሐቅ መጺኦም ብዛዕባ እቲ ዝኹዓትኩ ዒላማ ረኺቦምሉ ኢሎም ረኸብዎ። ንሱ ድማ ንዕኡ ሽብዓ ኢላ ኣውፅአሉ። ስለዚ ስም እታ ከተማ ከዓ ብኤር ሻብዕ እዩ። ኤሳው ወዲ 40 ዓመት ምስ ኮነ ድማ ንይሁዲት ጓል ብኤር ሒታው ንበስማት ጓል ኢልን ሄታውን ኣንስተ እተወ። እዚኣተን ከዓ ንይስሐቅ ንርብቃን ጓል ልቢ ኮነኦም። ኣሜን። ስለ ተወዱስ ቃል ለንጥብና እየለግደልና እቶም ቅዱሳን መላእክት ኣርምለይ ስብሐት ለእግዚአብሔር ወለወላዲቱ ወለመስቀሉ ክቡር አሜን።